ቀይሕ ባሕሪ ኤርትራ መድሕን ዓለማዊ ንግዲ ክኸውን ተባሂሉ ኣብ መንጎ ኢራንን ልፍንቲ እስራኤልን ኣሜሪካን ዝካየድ ዘሎ ኩናት ኣብ ወሽመጥ ዓረብ ጥራይ ተሓፂሩ ክተርፍ ከም ዘይክእል ኣብ ዝግለጸሉ ዘሎ እዋን ብዝፈጥሮ ዘሎ እናወሰኸ ዝኸይድ ወጥሪ ናብቲ ደም ህይወት ዓለማዊ ቁጠባ ምዃኑ ዝንገረሉ ቀይሕ ባሕሪ ከስፋሕፋሕ ከም ዝኽእል ዝገለጹ ተንተንቲ ምዕፃዊ መጻወቦ ሕርሙዝ ንቀይሕ ባሕሪ ሓድሽ በሪ ንቀይሕ ባሕሪ ኤርትራ ድማ ወርቃዊ ዕድል ክኸፍት ምዃኑ ይምግቱ። በሰንኪ እዚ ተፈጢሩ ዘሎ ኩነታት ብፍላይ ድማ ምዕፃው መጻወቦ ሕርሙዝ ብኢራን ዓለማዊ ንግዲ ኣብ ሓደጋ ወዲቓትሉ ኣብ ዘሎ እዋን ቀይሕ ባሕሪ እቶም ኮነ ዓለማዊ ንግዲ ካብዚ መጻወርያ እዚ ዘውፅእ መስመር ክኸውን ዝበለት ጽሑፍ ዋላ እኳ ኩለን ሃገራት ቀይሕ ባሕሪ በዚ ኩነታት ዝጽልዋ እንተኾና ዝያዳ ግና እቲ ኣፍልጦ ዘይረኸበት ሶማሊላንድ ኣብ ቀራና መንገዲ ምህላዋ ሓቢሩ። ሎሚ ዓለም ኣብ ዋሽንግተን ጠሄራንን ቴል አቪቭን እንዳኣተኪሩ ይሃሉ እምበር እቲ ዝያዳ ኣተኩሮ ዘደሊ ቀይሕ ባሕሪ ምዃኑ ኣተሓሳሲቡ። መጻወቦ ባብኤል መንደብ ንቀይሕ ባሕሪ ምስ ወሽመጥ ዓረብ ዘራኽብ ወሳኒ መስመር ኮይኑ 10% ናይ ዓለማዊ ንግዲ ኣገደስቲ ናይ ነዳዲ ጽዕነት በዚ ሞያት እዚ ከም ዝሓልፍ ዝፍለጥ ኮይኑ ኣብ ወሽመጥ ዓረብ ዘጋጥም ዝኾነ ግጭት ነዚ ኣገዳሲ መስመር እዚ ብምርባሽ ዋጋታት ጽዕነት ከም ዝውስኽ ናይ ኢንሹራንስ ክፍሊታት ከም ዝዓብድ ናይ ምምላስ ውፅኢታት ከም ዝኸብር እዩ ዝገብር። ይኹን እምበር ካብ ዘይምህላው ብኽብሪ ዝርከብ ስለ ዝበለጽ ምስ ዘለዎ ጾታዊ ውሕስነት ቀይሕ ባሕሪ ኤርትራ ዝሓሸ ኣማራጺ ክኸውን ከም ዝኽእል ተንተንቲ ይገልጹ። ስዑድ ዓረብ እዚ ናይ ቀይሕ ባሕሪ ኣገዳስነት ንንውሕ ዝበለ እዋን ተሓቢ እዋን ብቅመራታት ሕቡራት ኢማራት ዓረብ ተታሊላ ምጽናሕ ዝፍለጥ ኮይኑ እቲ ካብ ወሽመጥ ክትረኽቦ እትኽእል መኽሰብ ተዓጻጻፊ ካብ ቀይሕ ባሕሪ ክትረኽቦ እትኽእል ምንባሩ ዝንገር ዘሎ። እዚ ኩናት ልዕሊ ኩለን ሃገራት ወሽመጥ ትምህርቲ ዝቃስመት እንተሃልያ ሱዑድያ ዝበሉ ተንተንቲ ይበዝሕለው። ኣብ ወሽመጥ ዓረብ ተፈጢሩ ዘሎ ግጭት ንኮንትሮባንዳ ቅርሰና ምንቅስቓስ ሚሊሻታትን ዘቃልዕ ብምዃኑ ነቲ ድሮ መደበር ወተሃደራዊ ቲያትር ኣሜሪካ ቻይና ወሽመጥ ቱርኪን ኮይኑ ዘሎ ቀይሕ ባሕሪ ንኽመጽኦ ዝኽእል ጸቕጢ ንኽጻወር ፈታኒ ከም ዝገብሮ ዝተፈልጠ ኮይኑ ሃገራት ቀይሕ ባሕሪ ኣብ ቀራና መንገዲ ኣትየን ምህላወን ዝትንተን ዘሎ። ጅቡቲ ብክትገብሮ ጸንሐት ናይ ወጻኢ ሓይልታት ማዓስከራት ምድኳን ሓንቲ ካብተን ዕላማታት መጥቃዕቲ ኢራን ኮይና ኣላ። ሱዳን ብዘለዋ ውሽጣዊ ቅልውላው ናይ ደጋ ሓይልታት ምትእታው ዝተቓልዐት ብምዃና ኣብቲ ጸወታ ክትህሉ ዘለዋ ተኽእሎ ኣዝዩ ትሑት ኮይኑ ሶማሊላንድ ድማ ምስ እስራኤልን ሕቡራት ኢማራት ዓረብ ብዘለዋ ምትእሳራት ሓንቲ ካብ ዕላማታት ኢራንን ሕቱን ኮይና ምህላዋይ ዝፍለጥ ዘሎ። ኤርትራ ግና ምስ ሃገራት ወሽመጥ ዓረብ ጸንሓ ዘለዋን ጥንቆ ዝኾነ ሻራ ናይ ዘይምውሳድ ሚዛኑ ዝሓለዉ ዝምድናታት ንቀይሕ ባሕሪ እቲ እንኮ ሰላማውን ኣብዚ ሕጂ እዋን ድማ እቲ እንኮ መድሕን ዓለማዊ ቁጠባ ክኸውን ከም ዝኽእል ተንተንቲ ይገልጹ ኣለዉ። ኩናት ወሽመጥ ዓረብ ዘርእየና ሓቂ እንተደኣ ሃልዩ ዓለማዊ ንግዲ ዝበዝሕ ግዜ ኣብ እንግዳዓተን ብዙሕ ጠመተ ዝጎለን ሃገራት ከም ዝወድቕ ኮይኑ ኤርትራ ነዚ ሕጂ ገጢምዋ ዘሎ ወርቃዊ ዕድል ብምጥቃም ንቀይሕ ባሕሪ ካብቲ ብሰንኪ ምትእታው ናይ ደጋ ሓይልታት ሕቡራት ኢማራት ዓረብ ክትገብሮ ጸንሐት ንቀይሕ ባሕሪ ከም ዘይሰርሕ ናይ ምግባር ተግባራት ሓራ ኣውፅያ ብፍላይ ድማ ምስ ሱዑድ ዓረብን ግብፅን ስጡም ዘሎ ዝምድና ናብ ዝለዓለ ደረጃ ብምውሳድ ኣብዚ እዋን እታ እንኮ ተመራፂት መድሕን መልሕቕ ዓለማዊ ንግዲ ክትከውን ዝኽእል ኩነታት ተፈጢሩ ምህላው ተንተንቲ ገሊፆም። ኤርትራ ምስ ዘለዋ